ሰላምን ቅሳነትን ንዓኹም ክቡራት ተኸታተልቲ እዛ መደብ፣ ሓውኹም ሲሲ እየ ምሳኹም ዘለኹ። ሰላም ቀኒኹም ክትኮኑ ተስፋ ገብር። ብምቕጻል ሎሚ ከዓ ከምቲ ልሙድ ብኻልእ መደብ ተመሊሰኩም ኣለኹ። ናይ ሎሚ መደብና ብጣዕሚ ሓጻርን ንእሽተይና ክትከውን፣ ኣፕሊኬሽንና ክንርኢ ኣብ ኤርትራ ወይ ከዓ ናብ ኢትዮጵያ ብሕስር ዝበለ ገንዘብ ወይ ከዓ ብፌር ዝኾነ ዋጋ ንብዙሕ ደቃይቕ ከምኡ እውን ንጹር ኔትወርክ ወይ ከዓ ብንጹር ቴሌፎን ክንደዋወለላ ንኽእል ኣፕሊኬሽን ከርእየኩም እየ። ካልኣይ ጽቡቕ ነገር ናይዛ ኣፕሊኬሽን ኣብ ኤርትራ ኹን ኣብ ኢትዮጵያ ዘለዉ ፋሚሊ ሓውና ኹን ሓፍትና እቲ ኣፕሊኬሽን ምስ ወረድናዮ ኣብኡ ኣካውንት ክሬት ጌርና ክንሰደሎም ንኽእል። እንደን ኣብ ዝኾነ ሰዓት ከዓ ኣብዚ ኮይና ተባኣብ ክንገብረሎም ንኽእል። ተባኣብ ክንገብሮ ከለና ኣብ ዝኾነ ዓይነት ገንዘብ ክንጥቀም ንኽእል ኢና፣ ኣብ ዝኾነ ሃሊና ማለት እዩ። ብዩኤስ ዶላር ክንጥቀም ንኽእል ኢና፣ ፓውንድ፣ ዩሮ፣ ብዝኾነ ኣብኡ ጥራይ እቲ ሲስተም ዝቕይሮ ኣለና ኦፕሽንስ ኣብኡ ኣቲና ቶፕ ኣፕ ክንገብር ንኽእል ማለት እዩ ኦንላይን። ሶ ሜቢ ካብዚኣ ትበልጽ ኣፕሊኬሽን ካልእ ክትህሉ ትኽእል እያ። ሶ ፋር ኣነ ካብ ተጠቀምኩለን ኣፕሊኬሽን ግን እዚኣ እታ ዝበለጸትን ወይ ከዓ ኣዝያ ጠቃሚት ኮይና ስለ ዝረኸብኩዋ ናባኹም ሸር ክገብራ ወሲነ። ካብዚኣ ትበልጽ ኣፕሊኬሽን እንተ ኣልያ ወይ ከዓኒ ነዚኣ ተጠቂምና ኣለና ካብዚኣ ትበልጽ ኣፕሊኬሽን ከዓ እዚኣ ኣላ ትብሉ ትኾንኩም ኣብ ኮመንት ጸሓፉና። ጽቡቕ ዘይደሊ ሰብ የለን። ንሕና ከዓ ነዚኣ ገዲፍና ነታ ትህቡና ሓዳሽ ክንጥቀመላ ንኽእል ማለት እዩ። ሕጂ ናብቲ ኣፕሊኬሽን ክንከይድ ኣጠቃቕማን ወይ ከዓ ከመይ ጌርና እቲ ኣፕሊኬሽን ሰት ኣፕ ክንገብራ ንኽእል ክንርኢ ኢና። ሰናይ ምክትታል። ሕጂ ኣብዚ መጺና ኣለና። እዚኣ እያ እታ ኣፕ እዚኣ ሞባይል ቮይፕ ትብል ዘላ። እዚኣ ኣብ ኩሉ ኣብ ዝኾነ ኣፕ ዲቫይስ ከነውርዳ ንኽእል ኢና። ዋላ ኣብ ታብሌት፣ ኣይፓድ ገለመለ ኣብ ዝኾነ ከነውርዳ ንኽእል ኢና። ጽቡቕ ነገሩ ማለት እዩ። ኣብ ዝኾነ ክንጥቀመላ ንኽእል ኢና። ንሕጂ ኣብ ናይ ሳምሰንግ ጋላክሲን ኣብ ናይ ኣይፎን ክንርኢ ኢና። መጀመርያ በታ ናይ ሳምሰንግ ክንጅምር ኢና። ካልኣይ ጽቡቕ ነገር እዚኣ ሕጂ ሜቢ ኣብቲ መእተዊ ከምዚ ናብ ኤርትራ ናብ ኢትዮጵያን ገለ ኢልና የቲና ኣለና። እዚኣ ግን ኢንተርናሽናል እያ፣ ናብ ዝኾነ ሃገር እያ ከተደውለካ ትኽእል። ነናይ ሃገሩ ከዓ ነናቱ ሬት ኣለዎ። ሕጂ ከመይ ጌርና ነታ ኣካውንት ክሬት ንገብራ ክንርኢ ኢና። መጀመርያ ብናይ ሳምሰንግ ክንጅምር ኢና፣ ድሓር ከዓ ናይ ኣይፎን ክንርኢ ኢና። ኣራይ ኣብዚ መጺና መጀመርያ ናብ ፕሌይ ስቶር ንኸይድ። ኣብ ናይ ሳምሰንግ ጋላክሲ ኣብ ፕሌይ ስቶር፣ ኣብ ናይ ኣይፎን ተኾይኑ ከዓ ኣብ ኣፕል ስቶር ማለት እዩ። ሶ ኣብዚ መጺና ሞባይል ቮይፕ መጀመርያ ንጽሕፍ። ሞባይል ቮይፕ ኣብዚ መጺኣትልና ኣላ፣ እዚኣ ኣብ ላዕሊ ዘላ ነዚኣ ኢንስቶል ንገብራ ማለት እዩ። ያ ስቲል ኢንስቶል ትኸውን ኣላ። ሕጂ መጺልና ኦልሬዲ ወሪዳ ኣላ። ኣብዚ መጺና ኦፕን ንብላ ማለት እዩ። ኦፕን ምስ በልናያ ኣብዛ ታሕቲ እዚኣ ቲክ ክንገብር ኣለና። እዚኣ ቲክ ተዘይጌርና ከሕልፈና ስለ ዘይክእል እዚኣ ቲክ ንሃርም፣ and then go ahead ንብል። ኣብዚ መጺና ከምዚ ከነፍቅደሉ ዘለና ነገራት ኣፍቅደሉ ትብለና ኣላ። እቲ ማይክሮፎን ወይ እቶም ናይ ኮንታክትስ ኣብ ሞባይልካ ዘለዉ ኣብዚ ክመፁልካ ምእንቲ ንኩሎም ከተፍቅደሎም ኣብዚኣ ጊቭ ኣክሰስ ትብላ። ጊቭ ኣክሰስ ከይዳ ኣላ። And then ኣብዚ እንታይ ይብለና ኣሎ? Allow access to your contact እየ allow ትብላ። Allow mobile VoIP to record audio እየ allow ትብላ። እቲ ኮል ሪኮርድ ክትገብረልካ ትኽእል ማለት እዩ። ኣብዚ ምስ መጻና ኣብዚ ክልተ ኦፕሽን ሂብና ኣሎ። ናይ ቅድሚ ሕጂ ኣካውንት ክሬት ጌርና ተነይርና ኣብዚ መጺና ሳይን ኢን ክንገብር ንኽእል ኢና። ፓስወርድን ዩዘርኔም ኣቲና ማለት እዩ። እንተ ደኣ ዘይነበረና ተኾይኑ ከዓ ሓዳሽ ክሬት ንገብር። ኣብዚ መጺና ኒው ዩዘር ንብል ማለት እዩ። ኒው ዩዘር ምስ ኣተና ኣብዚ መጺና ብዙሕ ኦፕሽን ሂብና ኣሎ። Select a VoIP provider ገለ ድብል ኣሎ። ካብዚ ኩሉ ኦፕሽንስ ኣነ ድፈተንኩ እያ ከርእየኩም። ሜቢ ካብኡ ደይተፈተነ ከዓ ዝበለጸ ክህሉ ይኽእል እዩ። እቲኣ ድፈተነ እያ ክንርኢ ኢና ማለት እዩ። ኣብዚ መጺና እዚኣ ፍሪ ቮይፕ ዴል ትብል ዘላ ኣብዚኣ ንጥውቕ፣ እዚኣ ንኸፍት ማለት እዩ። ኣብዚ መጺና ሕጂ ሬጂስተር ክንገብር ኢና። እቲ ዩዘር ኔም ነእቱ። ዳን ኣብዚ ከዓ ፓስወርድ ክልተ ግዜ ክነእትዎ ኣለና። ኣብዚ ክልተ ቦታ ሂብና ኣሎ ኢንፑት፣ ክልተ ግዜ ደጋጊምና ነእትዎ ማለት እዩ። And then ኣብ ታሕቲ ንወርድ። እምቢያ ጌርና ምስ ወዳእና ኩሉ ሓቲትና እቲ ድሓተተና መሊእና ኣለና። ኢሜል፣ ቦታ ደለናሉ ካንትሪ፣ and then ዩዘርኔም፣ ፓስወርድ፣ ቴሌፎን ናምበር። ኣብዚኣ መጺና ኣክሰፕት ንብላ። ኣብዚ ኣክሰፕት ምስ በልናያ ናብዚ ኬድና ሬጂስተር ተልና ጠዋሊ ናብዚ የምጸና ማለት እዩ። ኣብዚ ምስ መጻና ኣብዚ ሬጂስተር ሳክሰስፉል ኮይኑ ይብለና ኣሎ። ኣብዚ ከዓ እቲ ኦፕሽንስ ሂብና ኣሎ፣ ኮል፣ መሰጅ፣ ቶፕ ኣፕ። ሕጂ እቲ ፍልልይ እንታይ ኣሎ? ኣብ ናይ ሳምሰንግ ጋላክሲ ኣብዚ ኣፕሊኬሽን ቶፕ ኣፕ ክንገብር ንኽእል ኢና። ከም ዘላታ ኣብዚ ኣፕሊኬሽን ሎጊን ጌርና ቶፕ ኣፕ ኣብዚ ላዕሊ ኣብዚ መጺና ቶፕ ኣፕ ሃሪምና ዘድልየና ዓይነት ኣማውንት ናይቲ ገንዘብ ቶፕ ኣፕ ክንገብር ንኽእል። ኣብ ኣይፎን ተኾይኑ ግን ኣብቲ ኣፕሊኬሽን ቶፕ ኣፕ ክንገብር ኣይንኽእል ኢና። ካብቲ ኣፕሊኬሽን ወፂና ኣብ ብራውዘርስ ከፊትና ኣብ ዝኾነ ብራውዘር ኣብ ጉግል ክሮም ዲና ሳፋሪ ኣብ ዝኾነ ከይድና ኣብኡ ኣቲና ነቲኣ ፍሪ ቮይድ ላንች ጌርና ኣብኡ ከፊትና ማለት እዩ። ኣብኡ ኮይና ኢና ቶፕ ኣፕ ክንገብራ ንኽእል። ኣብዚ ግን ኖርማሊ ኣብዚ መፂና ሕጂ ቶፕ ኣፕ ክንገብሮ ንኽእል ማለት እዩ። እዚ እቲ ቾይስ ይብና ኣሎ። መጀመርያ እቲ ደልናዮ ካንትሪ ንመርፅ፣ ደን ኣብዚ ናምበር ነእቱ። ኣብዚ እቲ ናምበር እንደልናዮ ቦታ ወይ ከዓ ደልናዮ ካንትሪ ምስ ኣእተና ምስ መረፅና ኔክስት ተልና ናብቲ ካልኣይ ስቴፕ ወሲዳትና ኣላ። ኣብዚ መፂና ከዓ ናብዚ ቾይስ ኣብዚ እቲ ዝደለናዮ ኣማውንት ንመርፅ ማለት እዩ። ካብዚ ሂብና ዘሎ ዝደለናዮ ኣማውንት ሴሌክት ንገብር። 10 ፓውንድ፣ 15 ፓውንድ ገላ ይብለና ኣሎ። ሴሌክት ምስ ገበርና ድሓር እዚኣ ሳልሳይ ስቴፕ፣ ኣብዚ ሰለስተ ስቴፕ እዩ ዘሎ፣ ስቴፕ 1፣ ስቴፕ 2፣ ስቴፕ 3። ኣብ ስቴፕ 3 ከዓ እቲ ናይ ባንክ ዲቴልስ ነእቱ ማለት እዩ። ባንክ ዲቴልስ እቲና ከዓ ቶፕ ኣፕ ንገብር። እዚኣ ትመስል። ሕጂ ካብዚኣ ክንወፂና፣ ምክንያቱ ነዚኣ ድሓን ቶፕ ኣፕ ክንገብራ ኣየድልየናን እዩ። ኣብታ ካልኣይቲ ከዓ ክወስደኩም እየ ናብታ ናይ ኣይፎን። ኣብታ ኣይፎን ከዓ ከመይ ጌና ቶፕ ኣፕ ንገብር ወይ ከዓ ከመይ ጌና ሰት ኣፕ ንገብር ከዓ ክንርኢ ኢና። ኣይፎን ከዓ ኣብዚ ንመፅእ ማለት እዩ። ናይ ኣይፎን ኣብዚኣ ላትና እቲ ኣፕሊኬሽን ኦልሬዲ ዳውንሎድ ስለ ዝኾነ እቲ ዳውንሎድ ኣገባብራ ርኢና ኢና፣ ከምቲ ኣብ ሳምሰንግ ዝረኣናዮ ኣብ ፕሌይ ስቶር፣ ኣብዚ ከዓኒ ኣብ ኣፕል ስቶር። ኣብዚ መፂና ነዛ ኣፕ ንኸፍት። ኣፕ ምስ ከፈትና ኣብዚ መፂና ነዚኣ ትመስል እታ ኣፕ። ከምዚ እንተ ሽሙ ተኮይና ከዓኒ ሓድሽ ዩዘር ተኮይና ከዓ ኣብዚ መጀመርያ ሎግ ኣውት ክብላ እያ ኣነ። እዚኣ ሎግ ኣውት ትብላ። ኣብዚ መፂኻ ሕጂ ኣካውንት ደይብልካ ተኮይኑ ሓድሽ ዩዘር ተኮንካ ኣብዚ ኢኻ ትመፅእ። ኣብዚ ሬጅስተር ኒው ዩዘር ትብል ኣብዚ ትኣቱ ማለት እዩ። ኣብዚ ምስ መፃኻ ሬጅስተር ኒው ዩዘር ምስ በልካ ልክዕ ከምታ ዝረኣናያ ኣብ ናይ ሳምሰንግ ጋላክሲ ኣብዚ ከዓ ፍሪ ቮይድ ዴል ዝብል ኣሎ። ኣብዚ መፂና ንመርፅ፣ ፍሪ ቮይድ ዴል ንኣቱ። ኣብዚ መፂና ክንጥቀመሉ እንደሊ ዩዘርኔም ነእቱ፣ ፓስወርድ፣ ሪኢንተር ፓስወርድ ካልኣይ ግዜ ክነእቱ ኢና፣ ኢሜል፣ ካንትሪ ደለናሉ ቦታ ማለት እዩ፣ ቴሌፎን ናምበር እዚአን ነእትወን። ኣብዚኣ መፂኹም ቲክ ትገብሩ፣ ድሓር ኣክሰስ ከግብረኩም ማለት እዩ። ትቕፅሉ ናብቲ ኣካውንትና ክሬት ኮይና ኣላ ማለት እዩ፣ ወፂኣ ኣላ። ካብዚ ንወፅእ፣ ምስ ወፃና ተመሊስና ናብቲ ኣካውንት ሎጊን ክንገብር ኢና ማለት እዩ። ናተይ ኦልሬዲ ክሬት ኮይኑ ስለ ዝፀንሐ ናይ ቀደም እዩ። ናትኩም ግን እታ ሕጂ ክሬት ክገብሩዋ ዝፀናሕኩም ኣብዚ መፂኹም ተእትውዋ ማለት እዩ። እዚ ዩዘርኔም ኣሎ ብላዕሊ። ኣብዚ ከዓ ፓስወርድ ነእቱ። ኣብዚኣ ምስ ወዳእና እታ ፓስወርድ ኣእቲና ኣለና። ከምዚኣ ጌርና ንኸፍት። ባላንስ ንሪኦ ኣለና። ከም ንሪኦ ዘለና 9 ቅርሽን 2 ሳንቲምን ገለ ብለና ኣሎ። ብዩሮ እዩ ዘርእየካ እቲ ባላንስ። ቶፕ ኣፕ ክትገብሮ ከለካ ግን ብዝደለካዮ ካንትሪ ማለት እዩ። ኣብ US ተሊኻ ናይ US ዶላር ክትከፍል ትኽእል ኢኻ። ኣብ ኢሮፕ ተሊኻ በቲ ኣብኡ ዝህበካ ኦፕሽንስ ባንክ ኣካውንት ክንሪኦ ኢና። እቲ ዘለካ ካርዲ መሪፅካ ኢኻ ቶፕ ኣፕ ትገብር። ብፓውንድ ተኮይንካ ናይዚ ዓዲ ሕጂ ብፓውንድ ኣነ ቶፕ ኣፕ ዝገብሮ። ኣብዚ ግን ብዩሮ የርእየካ እቲ ባላንስ ማለት እዩ። ናይ 10 ዩሮ ቶፕ ኣፕ ክትገብር ተኮንካ 9 ቅርሽን ገለን ፓውንድ ትኸፍል። እቲ ባላንስካ 10 ቅርሺ ሙሉእ ይመፀካ ማለት እዩ። ኣነ ስለ ዝደወልኩሉ ይጎዲሉ ኣሎ። ናብ ኤርትራ ክትድውል ተኮንካ ኣብ ደቂቕ 19 ሳንቲም ይበልዓካ። ናይ ኢትዮጵያ ተኮይኑ ኣብ ደቂቕ 18 ደቂቕ ገለ በልዓካ። ናይ ሱዳን ተኮይኑ ድሓሰረ ኣብ ሓንቲ ደቂቕ 13 ሳንቲም ጥራይ ይበልዓካ። በዚ እንዳቆፀረ ንዝደለኻዮ ሰዓታት ትድውል፣ which is ግን ፌር እዩ። በቲ ክፍሊት ኣነ ብዙሕ ግዜ ደዊለሉ እየ፣ ብጣዕሚ ደዋፂ ማለት እዩ። ቶፕ ኣፕ ክንገብር ምስ እንደሊ ኣብ ብራውዘርስ ንኸይድ። ኣብ ዝኾነ ብራውዘር ከፊትና ኣብዚ ሳፋሪ ኣለና። ሕጂ ኣብ ሳፋሪ መፂና ኣብዚ ሓድሽ ክንጅምር ኢና። ኣብዚ መፂና ኣብዚኣ እቲያ ዌብሳይት ነእትዋ። ኣብዚ ፍሪ ቮይድ ዴል ከምዚኣ ጌርና ምስ ፀሓፍና ኣብዚ ክትመፀና እያ። እዛ ኣብ ላዕሊ መፂኣትና ዘላ ነዚኣ ንኸፍት። ድሓር እቲ ኣካውንት and ዩዘርኔም ነእቱ። ዩዘርኔም and ፓስወርድ ምስ ኣእተና ኣብዛ ታሕቲ ኸ ነዚኣ ብቀያሕ ብላዕሊ ተፃሒፋ ደላ ኣብዚ ታሕቲ ንኸነእትዋ ሓተና ኣሎ። ኣብዚ እንታይ ኢልና? "Enter the letters or solve the math problem above" ብለና ኣሎ። እዚ ማለት እዩ፣ እዚ ኣብ ላዕሊ ተፃሒፉ ዘሎ ብቀይሕ ኣብዛ ላሽ ንኸነእትዋ ሓተና ኣሎ። እንተ ደኣ ብፅቡቅ ወይ ከዓ ብትኽክል ክትረኣየና ዘይትኽእል ተኮይና ወይ ጥዑይ ጌርና ከነንብባ ዘይንኽእል ተኮይና ነዚኣ ፅሕፍቲ እዚኣ ካልኣይ ኦፕሽን ሂብና ኣሎ። ኣብዚ ካልኣይቲ እንታይ ትብለና ኣላ? "Click here if you cannot read the letters" ብለና ኣሎ። ነዘን ኣብዚ ዘለዋ ከነንብበን ምስ ዘይንኽእል ወይ ከዓ ብትኽክል ክረኣየና ምስ ዘይክእላ ነዚኣ ቀያሕ "Click here" ትብለላ ኣብዚኣ ብንእሽተይ ምስ ጠወቕና እዚ ሌተር ካልእ ቀየረልና እዩ። ከምዚኣ ጌርና ንሃርም። ሕጂ ካልእ ከዓ ኣማራፂ ህበና ኣሎ ማለት እዩ። ክረአ ድኽእል ዕብይ ዝበለ ገለ ዋላ እዚ እውን ክረኣየና ዘይክእል ምስ ዝኾን እንዳጠወቕና ክንቅይሮ ንኽእል ኢና ክሳብ ድረኣየና። ኦልሬዲ ግን እዚ ንፁር ይረአ ኣሎ፣ ከነእትዎ ንኽእል ኢና። ኣብዚ መፂና ካፒታል ሌተር ደሎ ብካፒታል ሌተር ካልእ ከምታ ንሪኣ ዘለና ከነእትዋ ኣለና። መፂና RVWHRM እዚኣ ኣእቲና ምስ ወዳእና ኣብዚኣ ሎጊን ትብል ዘላ ንኸይድ ማለት እዩ። ሎጊን ትብል ኣቲና ኣለና። እዚኣ ትመስል። ሕጂ እቲ ኣካውንት ይረኣየኒ ኣሎ፣ እዚ ክንደይ ባላንስ ከም ዘሎ። እቲ ባላንስ ክውስኸሉ ምስ ዘለኻ ኣብዚኣ ባይ ክረዲት ትብል ዘላ እጥውቕ። መፂኒ ኣሎ። ኣብዚ ሕጂ እቲ ኦፕሽን ሂብኒ ዘሎ ኩሉ እቲ ባንክ ኣካውንትስ ናይ ዝኾነ ሃገር ማለት እዩ። ብዙሕ ኦፕሽናት ሂብና ኣሎ። ኣብዚ ካብዚ መሪፅና ኣብቲ ደለናሉ ቦታ ናይታ ዘድለየትና ባንክ ኣካውንት ሰሌክት ክንገብር ሂብና ኣሎ ኦፕሽንስ ማለት እዩ። ካብዚ ብዚ ዘሎ ሕጂ ናተይ ኣብዚ ቪዛ ኣሎ፣ ማስተር ካርድ ንጥቀመሉ ካርድታት ኣብዚ መፂኡ ኣሎ። እዚ ካልእ እኮ ብዙሕ፣ ኤኒወይ ግን ኣብዚ ሂብና ኣሎ ኦፕሽን፣ ቪዛ ሂብና ኣሎ። ኣብ ዩኬ ቪዛ ንጥቀመሉ ኢና፣ ማስተር ካርድ ንጥቀመሉ ኢና። እቲ ካልእ ከዓ ናይ ካልእ ሃገራት እዩ። በብዘለኹሞ ካብዚ ናይቲ ሃገርኩም ዘሎ ካርድ መሪፅኩም ቶፕ ኣፕ ትገብሩ ማለት እዩ። እዚኣ ጌርና ቶፕ ኣፕ ክንገብር ንኽእል። ከምቲ ኣቐዲምና ኣብ መእተዊ ዝበልናዮ ፅቡቕ ነገር ናይዚ ኣካውንት ከዓ ዋላ ኣብ ኣፍሪቃ ዘሎ ሰብ ነዚኣ ኣካውንት እዚኣ ክሬት ጌርካ ምስ ሰደዱ ብኡ ክድውለልካ ክእል። ኣብ ዝኾነ ሰዓት ከዓ በዚ ኮንካ ቶፕ ኣፕ ትገብራ ማለት እዩ። ልክዕ ነታ ኣካውንቱ ኣብዚ ናተይ ሎግ ኣውት ገይረ ነታ ናቱ ኣካውንት ኣብዚ ሎግ ኢን ገይረ ኣትየ ዘድልየኒ ክረዲት ይመልኣሉ፣ ኣብኡ ኮይኑ ከዓ ክድውለላ እኽእል ማለት እዩ። እዚኣ ትመስል ናይ ሎማዓንቲ መደብና። ስለቲ ምክትታልኩም ብጣዕሚ ኢና ነመስግን። ካልእ ቪድዮ ሒዛ ክሳብ ዝምለሰኩም ሰላም ቅነ፣ ሰሰናዩ ንኹላትና።